ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጄትሩድ ኢንተርቴይንመንት እዩ። ክቡራት ሰማዕቲ፣ ኣብ ዝሓለፈ ዳንኤል ናብ ዳናይት ዝሰደዳ ደብዳቤ ፍቕሪ ኣቕሪበልኩም ምንባረይ ዝዝከር ኮይኑ፣ ንሎሚ ድማ ናብ ዳናይት በጺሓ፣ ዳናይት ድማ ቅድሚ ደብዳቤ ምጽሓፋ ምስ ዳያሪኣ ዝገበረቶ ዕላል ከቕርበልኩም እየ። ሰናይ። ዲያሬ፣ ከመይ ቀኒኺ? ኣይትሓዝለይ እምበር ዲያሬ፣ ኣነ ጸገም ጥራይ ክነግረኪ ዝመጽእ። ዲያሬ፣ ምሒለ ጥሒለ እቲ ዛንታ ኣብ ዝባንኪ ከየስፍሮ ቃል ኣትየ ነይረ። ከይፈተኹ ዘርእስቲ ክምለሶ ኣብ ከቢድ ወጥሪ ስለ ዝኣተኹ እየ ብዛዕባ ዘይደልዮ ካብ ሓንጎለይ ከጥፍኦ ብዙሕ ዋጋ ዝሓተተኒ ወዲ ከዕልለኪ። ዲያሬ፣ ኣነ ይግምት እየ። እዚ ሕጂ ዝብለኪ ፈጺሙ ኣብ ትጽቢትኪ ከም ዘይጸንሕ፣ በቲ ዝመሓልክዎ ተበጊስኪ ናብዚ ርእስቲ እዚ ክምለስ ዘይሕሰብ ምዃኑ ተረዲኤ፣ ዘይገመትክን ዘይሓሰብክን ኢለ ኣይሕዘልክን እየ ዲያሬ። ሕጂ ኣነጺረ ክነግረኪ። በቃ፣ ብዛዕባ ዳንኤል እየ ከዕልለኪ። ትማሊ ናይ ምሸት ኣስቤዛ ገይረ እንዳመጻኹ፣ ኣብ መቐመጢ ሳጹን ናይ መልእኽቲ ገዛና ሓንቲ ደብዳቤ ጸኒሓትኒ። ካብ ዳንኤል ትብል ደብዳቤ። ዲያሬ፣ ኣነ ነዚ ሕጂ ዘሎ ኣፍቃሪየይን ክልቴና መፍትሒ ናይታ ሳጹን ከም ዘለና ይነግረኪ እየ ትፈልጢ ይኸውን። ኤስሮም እታ ደብዳቤ እንተዝረኽባ ነይሩ፣ ማዕረ ክንደይ ኣብ ሽግር ምወደቕኩ ነይረ ገምትዮ። ዳንኤል ሕጂ እውን ዝመስረትክዎ ህይወት ክዘርገለይ ተበጊሱ ዘሎ። እዚ ክሓስብ ኣይክእልን። ህይወተይ ፋሕ ኣቢሉ ከይኣኽሎ፣ ነዚ ዝመስረትክዎ ህይወት ድማ ከበላሹ ምብጋሱ ልዕሊ መጠን ተሰሚዕኒ ዲያሬ። ከምኡ ክገብር ኣይነበሮን። ኣትሊስት ቴሌፎን ደዊሉ ክሓተኒ ይግብኦ። ግን ዲያሬ፣ እዚ ኣይኮነን ንዓይ ዘጨንቐኒ ዘሎ። ኣምላኽ ኣውጽኒ እታ ፖስታ ባዕለይ ረኺበያ ኣለኹ። በቲ ካልእ ግን ዲያሬ፣ ዳንኤል ጽቡቕ የለን። እቲ ዝጸሓፈለይ ቃላት ሕጂ ክደግመልኪ ክነግረኪ ዓቕሚ የብለይን። ናተይ መልሲ ኣይፋል እንተኾይኑ፣ ኣብ ህይወቱ ክውስኖ ዝኽእል ግን ንዓይ ይረኣየኒ ኣሎ። ኣብ ደብዳቤኡ ኣነ እንተዘይተቐቢለዮ ነብሱ ከጥፍእ ምዃኑ እዩ ነጊርኒ። እንታይ ክብሎ? ኣነ ምስ ዳንኤል ሕጂ ዋላ ሓንቲ ፍቕሪ የብለይን። ልበይ ንኻልእ ኣዳም ሂበ ኣብ ጥዑም ህይወት እየ ዘለኹ። ከመይ ገይረ ክምልሰሉ? እንታይ እየ ክብሎ? በጃኺ ዲያሬ ሓግዝኒ። ዲያሬ፣ ካባኺ ዝሓብኦ ምሽ የብለይን። ሕጂ ናይ ኣርባዕተ ወርሒ ጥንሲ ኣለኒ። ክልተ ቃል ተዛሪብኪ ትበልኒ። እቲ ቀደም ብዘይካ ዳንኤል ከፍቅር ከም ዘይክእል ነግረኪ ነይረ። ኩሉ ሓሶት እዩ ነይሩ ዲያሬ። ምስ ዳንኤል ሃነኔታ ከም ዝነበረኒ ፍቕሪ ናይ ኤስሮም ምስ ረኸብኩን ምስ ጠዓምኩን ኣረጋጊጸ። ልበይ ንኤስሮም እያ ተፍቅር። ሕጂ እንታይ እየ ክገብር? ኣይቅበለካን እየ ክብሎ? እሞ ተመተኸ? ልበይ ናይ ብሓቂ ቀሲኑ ክነብር ይኽእል ኢልኪ ትሓስቢ? ኣይመስለንን። ጨካን እንድየ እሞ ዘይኮንኩ እንተ ዲያሬ፣ ዲያሬ፣ ዝኾነ ክምልሰሉ ኣይክእልን እየ። ክንዲ ዝጨከንኩ ይጨክን፣ ኣብ ርእሲ ዳንኤል ክጭክን ግን ዓቕሚ ዝበሃል ከም ዘይብለይ ንስኺ ትፈልጢ። ምስኡ ዝተቐንዘኽዎ ቃንዛ ዋላ ሓቀኛ ፍቕሪ ኣይኹን እምበር፣ ኣብ ሓደ ግዜ ልበይ ዝወነነ ወዲ እዩ። ብዓብዩ ድማ ኣብ መንጎና ቆልዓ ኣላትና። ብሰንከይ መይቱ እንተሰሚዓ ሄራነይ ንዘለኣለም ክትከሰኒ ክትነብር እያ። እንታይ እየ እሞ ዝገብሮ? በጃኺ ሓግዝኒ፣ ኣማኽርኒ። ባዕሉ ይፈልጥ። ዋላ ወሲነ ናትኪ ኣይኮንኩን ዶ ክብሎ? ከምኡ እንተኢለዮ ድማ ክመውት እንድዩ። ኣቲ ዲያሬ፣ መዓስ ጠፊእኒ ንዓይ ከምኡ ምባል? ግን ከኣ ምኽኣል ስኢነ። ክመውት? ኖ፣ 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 ኖ። ክመውት እሞ የብሉ። ከፈራርሓኒ ኢሉ ዶ ይኸውን ዲያሬ ከምኡ ዝበለኒ? ኣይመስለንን። ዳንኤል ዝሓሰቦ ከይገበረ ዘይሓድር ሰብ ምዃኑ ጽቡቕ ገይረ እንድየ ዝፈልጦ። እንታይ ግበር ይብለኒ ኣሎ እዚ ሰብ እዚ? ዲያሬ፣ ባዕሉ ዘይኮነን ንህይወተይ ንሞት ዝፈረዳ፣ ባዕሉ ዘይኮነን ዘቕረብኩሉ ፍቕሪ ዝተሓሰመ፣ ባዕሉ ዘይኮነን እንዳነባዕኹ ኣብ ብርኩ ወዲቐ ከለኹ ተበዲዕለይ ዝኸደ። ባዕሉ ይፈልጥ ዲያሬ። ኖ፣ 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 ኖ። ኦ ፈጣሪ፣ ካብ ስምዒት ወጺአ ክውስን ሓግዘኒ። ዲያሬ፣ 10 ደቂቕ ሃብኒ እሞ ገለ ነገር ክውስን እየ። ሓቂ ወሲነ ክነግረኪ። ክንደይ ጸኒሕኪ ዲያሬ? በቃ መጺአ ኣለኹ። ሕጂ ክትቅበልንን ኣይክትቅበልንን ኣይፈልጥን። ከም ዝወሰንኩ ክነግረኪ። ዳንኤል ንዓይ ብዙሕ በዲልኒ እዩ። ኣነ ድማ ንዳንኤል ብዙሕ ፍቕሪ ሂበ እየ። ሕጂ ኣነ ጽቡቕ ህይወት ይመርሕ ኣለኹ። ልበይ ዘፍቅሮ ሰብ ረኺበ ኣለኹ። ዳኒ ክመውት እውን ኣይደልን እየ። ኣምላኽ እዩ ዝውስነሉ። ኣነ ግን ስስዕቲ ኣይኮንኩን። ንነብሰይ ሰላም ሂበ ንኸማይ ሰብ ዝብድል። ካብ ክልቴና ንጭነቕ፣ ሓዴና ሰላም ረኺቡ ሓዴና ሰላም ዝስእን ገለ ነገር ክገብር ኣለኒ። ቀዳምነት ንነብሰይ ሂበ ክውስን እየ ዲያሬ። በቃ ኣነ ወሲነ ኣለኹ። ወሲነ። ክቡራት ሰማዕቲ፣ ዳናይት ምስ ዲያሪኣ ክተዕልል ጸኒሓ፣ ክትውስን ከቢድዋ ጸኒሑ፣ ቁሩብ ሓሲባ፣ እንታይ ከም ትውስን ሓሲባ ግን ወሲና ኣላ። እታ ውሳነ ኣነ ይፈልጣ እየ፣ ግን ኩልና ድማ ነናትና ግምት ንሃብ፣ ንሳተፍ እስከ። ኣብ ዝመጽእ ሓሙስ ድማ ንዝወሰነቶ ናብ ዳንኤል ደብዳቤ ጽሒፋ ክትሰዶ እያ። እታ ደብዳቤ ድማ ሒዘልኩም ክምለስ እየ። ክሳብ ሽዑ ብዘለናዮ ሰላምን ጥዕናን ንኹላትና።